ናብቲ ዝዓበየ ጉዳይና ዘቤታዊ ኩነታት ክንሰግር ክቡር ፕሬዚደንት፣ ኣብ ድሮ ሓድሽ ዓመት እውን ስለ ንርከብ ን2025 ዝተታሕዘ ኣብ መስርሕ ዝጸንሐን ዝቕጽልን ይኹን ሓድሽ መደባት ሃገራዊ ልምዓት ብዝምልከት ዝተሳእሉ መደባት ኣየኖት እዮም? ዋጂ እተን ናይ ዘቤታዊ ጉዳይ ሓደ ብሓደ ርእየን እንድየ። እቲ ኣጋጣምነቱ ናይቲ ግዜ እንድሕር ንሪኦ ኣሊና ኮይና፣ ናይ ቅድሚ ሕጂ መደባት ኢልና ንዛረብ ነርና፣ መደባት ኢልና ንዛረብ ነርና። ሕጂ እቲ ጽቡቕ ነገሩ ነቶም ውጥናትና መመሊስና እናኸለስና እናወርጸጽናዮም ከይድና ኣለና ክንብል ንኽእል። ሕጂ ማይ ቀዳምነት እዩ ኢልና እንድሕር ንዛረብ ኣሊና ኮይና፣ ንብዙሕ ረቋሒታት ኣብ ግምት ኣቲኻ ብሃገር ደረጃ ዝጸንሑና ናይ ማይ ልምዓት ፕሮግራማት ኣማዕቢልናዮም ኣለና። ባል ቃል ዓቕምና እናደለበ ምስ ከደ ኸዓ ዝሓሸ ዕድል ኣለና ሕጂ ክንብል ንኽእል። ዓበይቲ ዲጋታት ኮፍ ኮፍ ምባል ኣይኮነን። ሓደ ንዓመታት ክንሰርሓሉ ዝጸናሕና ጥሙር ናይ ማይክዖ ፍወሳ፣ ፍወሳ ማይክዖታት ዝበሃል እዩ። ሕጂ ብኸመይ ወፂኡ እንተተባሂሉ፣ ስቕ ኢልካ ሓፈሻዊ ፖሊሲታት ምእዋጅ ዘይኮነ፣ ዝርዝራዊ፣ ብዞባ ደረጃ፣ ብንኡስ ዞባ ደረጃ፣ ብኸባብን ብዓድን ደረጃ፣ ኮንቱር ብኮንቱር፣ ኮንቱር ብኮንቱር፣ ኮንቱር ብኮንቱር፣ ንናይ ማይ ናይ ልምዓት መደባትና ከነተኣታትዎም ዘለና መደባት ኣራቒቕናዮም ኣለና። ዓበይቲ ዲጋታት ሰሪሕና ኣለና። ክሳብ 330 ሚልዮን ሜትር ኩቦ ዝሕዝ ዲጋ ሰሪሕና ኣለና። ኣብ ከከባቢኡ ናይ 20፣ ናይ 30፣ ናይ 50 ንብሎም ዲጋታት ጌርና ኣለና። ብኦም ግን ዝውዳእ ኣይኮነን። ማይ ዝኣክል ተርፍ ኣለና። ነዚ ማይ እዚ ግን ኣብ ምሉእ ምቁጽጽርና ከነእትዎ ምእንቲ ዛላታት፣ ከትርታት፣ ንኣሽቱን ዓበይትን ራህያታት፣ ዔላታት ኣብ ዘድልየሉ ቦታ፣ እንተላይ ናይ ባሕሪ ጨዋም ማይ እናበልና ነናሕድሕዱ ኣወሳሲብና ሓደ ንነዊሕ ግዜ ዝኸይድ ሳስተይነብል ዘላቒ ውሕስነት ናይ ማይ ዘረጋግጽ መደብ ኣማዕቢልና ኣለና ንብል። ካብ ግዜ ናብ ግዜ እናተሓወልና ተበለ ተኸይድ። ነዚ ሕጂ ንገዛእ ርእሱ ኣብ ኣጠቓቕማ ናይ ማይ ንጽርየት፣ ንድስተ፣ ንጥሪት፣ ንሕርሻ፣ ንኢንዱስትሪ እንታይ እዩ ዘድልየና ማይ? ናይዚ ሕጂ ዘሎ ጀነሬሽን ጥራይ ዘይኮነ፣ ንመጻኢ ጀነሬሽን ማይ ከነውሕስ ክንክእል ኣለና። እቲ ነዋህልሎ፣ ነዕርቆ፣ ንእክቦ ብኸመይ መንገዲ? ኣብ ኣጠቓቕማ ከመይ ከመይ ጌርና ንጥቀመሉ? ንጎረሮ ዝስተ ኹን፣ ንጽሬት ኹን፣ ንጥሪት ኹን፣ ንሕርሻ፣ ንኢንዱስትሪ ክንደይ ዝኣክል ከመይ ጌርና ንጥቀመሉ? ሌተስት ዝበሃሉ ቴክኖሎጂታት ናይ መስኖ እናተኣታተና፣ ሓደ በርሚል ማይ ኣብ ክንዲ ን10 ሄክታር ን100 ሄክታር ከም ንጥቀመሉ ክንገብር እንታይ እንታይ ጥበባት ክንምህዝ ኣለና? እንታይ እንታይ ቴክኖሎጂታት ከነተኣታቱ ኣለና? ማዕረ ማዕሪኡ ናይ ሰብ ጸጋና ከመይ ጌርና ኣመጣጢንና ምስኡ ከነማዕብሎ ኣለና? ሕጂ ከም ኣብነት እየ ዘምጻ ዘለኹ። እቲ ናይ ማይ ልምዓት መደባትና ሲ እናተራቐቐ እናተራቐቐ፣ ብፍላይ ነዚ ዝመጽእ ዘሎ ዓመት 2025 ይኹን ንድሕሪኡ ዘለዉ ካብቲ ናይ ቀደም ዝነበረ ተመሓየሸ ዝርዝራዊ መደባት ኣለና። ዲጋታት ዓበይቲ፣ ማእከሎት፣ ንኣሽቱ ኣበይ ንሰርሕ፣ ከትርታት ኣበይ ነብል፣ ዛላታት ኣበይ ነብል፣ ምግራብ ኣበይ፣ እንታይ ዓይነት ገረብ፣ ዝርዝራት ዝርዝራት ናብ ዝርዝራት። እቲ መደባት ኣብ ላዕሊ ላዕሊ ብሃገር ደረጃ ዝበሃል ጥራይ ዘይኮነ፣ ክሳብ ከባብን ዓድን ከም ዝወርድ ክኸውን ኣለዎ። ምስ ካልኦት ናይ ልምዓት መደባት ኣተኣሳሲርካ ማለት እዩ። ማዕረ ማዕረ እዚ ዝመጽእ ብቐዳምነት ኣየናይ ትቕድም ኣየናይ ተብል፣ ማይ ማይ ኢልና ንዛረብ ኣለና። ትሕተ ቅርጺ ኸ? ትሕተ ቅርጺ ጽርግያታት፣ ጽርግያታት ንመጓዓዓዚ፣ ጽርግያታት ናይ ልምዓት መደባትና፣ ጽርግያታት ንኢንዱስትሪ፣ ጽርግያታት ጥራይ ዘይኮነ ንገዛእ ርእሱ ወደባትን ትሕተ ቅርጺ ናይ ወደባትን ብዓቢኡ ንተፈላለየ ጽላታት ንሃብቲ ባሕርና ዘድልየና ኢንፍራስትራክቸር ወይ ትሕተ ቅርጺ ብሰፊሕ ክንዝርግሕ ክንክእል ኣለና። እቶም ገሊኦም ኣዝዮም ዓበይቲ ስለ ዝኾኑ ሕጂ እውን ክንገብሮም ኣይንኽእልን ኢና፣ ግን ኣብ መደብ ንኣትዮም ብመድረኽ ክትግበሩ ክኽእሉ ኣለዎም። እቲ ናይ ትሕተ ቅርጺ ሕጂ ጽርግያታት፣ መስመር ባቡር፣ እንተላይ መስመር ገመድ ዝበሃል ቴሌፈሪካ ኣብ ግምት ኣቲኻ፣ ወደባት፣ መዓርፎ ነፈርቲ፣ ልዕሊ ኩሉ ከኣ ኣባይቲ መንበሪ ዝበሃል ምስ ናይ ኢንፍራስትራክቸር መደባትና በብኸባቢኡ በብኸባቢኡ ዝርዝራት ክዳለወሉ ክእል ኣለዎ። ሎሚ ዝትግበር ንዓመታ ድሕሪኡ ዘሎ እንታይ እንታይ ይትግበር፣ ዝተፈላለየ ኩነታት ናይ ህዝብና ኣብ ግምት ዘእተወ፣ ኣብ ከተማታት ዝነብር ዘሎ ኣብ ከተማታት ኣሎ፣ ኣብ ገጠር ዘሎ፣ ኣብ ሓውሲ ከተማታት ዘሎ፣ ብቐንዱ ከዓ ውሱን ወይ ተዋሰነ ክፍሊ ህዝብና ዘድልዮ ኣገልግሎት ዘይረክብ ዘሎ፣ ጽሩይ ማይ ዘይሰቲ ዘሎ፣ ንጽሬት ዝኣኽሎ ማይ ዘይረክብ ዘሎ፣ መጓዓዚ ዘይረክብ ዘሎ፣ ምሉእ ማሕበራዊ ኣገልግሎት ዘይረክብ ዘሎ ንዑ ቀዳምነት እናበልና ነዚ ክንገብር ከለና ግን ነቲ እውን ክንገድፎ ኣይብልናን። ስለዚ እዚ ተዛነቐ ነንሓድሕዱ ተመላለአ ናይ ትሕቲ ቅርጺ ናይ መንበሪ ኣባይቲ ዝደመረ መደባትና ብገፊሕ ተኸሊሱ ንዕኡ ዘተግብር ዝርዝራዊ ውጥናት ኣዳሊና ኣለና ክንብል ንኽእል። ናብቲ ናይ ቅድሚ ሕጂ ዝነበረ ዝተረቓቐ ማለት እዩ። ስለዚ ማይ ትሕተ ቅርጺ፣ ማይን ትሕተ ቅርጽን ኢልካ ብዘይ ናይ ጸዓት ዝኾነ ነገር ክትገብር ኣይትኽእልን ኢኻ። ካብ ዲጋ ማይ ክትጭንጉዕ ደሊኻ ናብ ግራውትን ናብ ዝተፈላለየ ቦታታት ከተባጻጽሕ ይኹን ናይ ኢንዱስትሪ ናይ ምስናዕ መደባትና ብግቡእ ከነካይድ እንድሕር ኮይንና፣ ካብዚ ዘለናዮ ፍልማዊ ወይ ድማ ናይ ዕንጋሎ ቁጠባ ወፂና ናብ ቫልዩ ኣዲንግ፣ ናብ ፕሮሰሲንግ፣ ናብ ማኑፋክቸሪንግ ክንከይድ እንድሕር ኮይንና ብዘይ ኤሌክትሪክ ዝኸውን ነገር የለን። ናይ ኤሌክትሪክ መደባትና ኮላፕስ ገይሩ ወዲቑ እዩ። መጀመርያ መበገሲ ኮነና ናይ ሕርጊጎ ዝነበረ ናይ 120 ዝበሃል የለን። ናበይ ገጽና ኢና ንኸይድ ዘለና ሕጂ ኸ? ሕጂ ናይ ጸዓት ፕሮግራማትና ከም ብሓድሽ ከሊስና ተተግበርቲ ፕሮጀክታት ከነውፅእ ስለ ዘለና፣ ረስናዊ ዝበሃል ተርማል ጀነሬተራት ዓበይቲ ማእከሎት ንኣሽቱ ነብለሉ ንሰርሓሉ ቅድሚ ሕጂ እውን ገሊፀ ነይረ። ብጀካዚ ተሓዳሲ ዝበሃል ሪኒዋብል ብንፋስ ይኹን ብፀሓይ እንተላይ ንሓዋሩ ናብ ጂኦተርማል እውን ክንከይድ ክንክእል ኣለና። ኣብ መወዳእታ ግን ቅድሚ ሕጂ ዝነበረና ኣተሓሳስባ ብዝተረቓቐ መንገዲ ከነመሓይሾ ስለ ዘለና ሓደ ሃገራዊ ርቦ ወይ ምርባብ ግሪድ ክንገብር ንኽእል ዲና? ካብ ሰሜን ንደቡብ፣ ካብ ምብራቕ ንምዕራብ ኣብ ኩሉ ከባቢታት ናይ ሃገር ዝዝርጋሕ ናይ ኤሌክትሪክ ኣገልግሎት ክንገብር ንኽእል ዲና? ብኸመይ መንገዲ? ንትራንስሚሽን ዘድሊ፣ ንዲስትሪቢዩሽን ዘድሊ፣ ክሳብ ኮንሳምፕሽን እንታይ እንታይ ክንገብር ክንክእል ኣለና? እቲ ናይ ጸዓት መደባትና ዝበሃል ከም ብሓድሽ ተኸሊሱ ኣብ ተዳቐለ ሃይብሪድ ዝኾነ ተርማል ረስናዊ ተሓዳሲ ንሓዋሩ እውን ናብ ካልኦት ምንጨዊታት ዝኸይድ መደባት ከነተግብር ምእንቲ እቲ ናይ ጸዓት መደብና ከም ሳልሳይ ኮምፖነንት ናይ ልምዓት መደባትና ተሓዲሱ ቀሪቡ ኣሎ። ኣብ 95 ትግበር፣ ኣብ 25 ትግበር፣ ካብኡ ንድሕሪት ትግበር፣ ብኸመይ መንገዲ ትግበር? መባጻጽሒ ወይ ናይ ትራንስሚሽን መርበብ ከመይ ከመይ ጌርና ንዝርግሕ? ኣብ ዲስትሪቢዩሽን፣ ኣብ ምምቕራሕ እንታይ እንታይ ክንገብር ኣለና? ኣብ ሃውስሆልድ ደረጃ ድዩ? ኣብ ናይ ልምዓት ፕሮጀክታትና ናይ ሕርሻ፣ ናይ ሃብቲ ባሕሪ ንብሎም ድዩ? ኣብ ዝተፈላለየ ኢንዱስትራዊ መደባት እንታይ እንታይ ከነማዕብል ዘለና? ካብ 360 ሜጋ ጀሚሩ ናብ ልዕሊ 2000 ዝኸይድ ንናይ መወዳእታ ሃገራዊ ግሪድ፣ ናሽናል ግሪድ ዝበሃል ንሰርሓሉ ኦልሬዲ እቲ ዝርዝራዊ መደባት ኣዳሊና ንዕኡ ዘተግብር ስርሒታዊ ውጥናት ኦፐሬሽናል ፕላንስ ጀሚሩ ኣሎ፣ ይኸይድ ኣሎ። ኣብ ኣዝዩ ውሱን ወይ ተዋሰነ ሪሞት ከባቢታት ንብሎ ከመይ ከመይ ጌርካ ትጅምሮ? ምስዚ ዘሎ ናይ ተሓዳሲ ጸዓት ዕድላት ንዑ እናተጠቕምና ዋላ ኣብቲ ኣዝዩ ዝረሓቐ ከባቢታት እውን ኣገልግሎት ናይ ኤሌክትሪክ ክንፈጥር ክንክእል ኣለና። ዋላ ኣብ ኣዝዩ ዝተዋሰነ ኣብ መጓሰ ዝነብር ዘሎ ሕብረተሰባት ብውሕዱ ናይ ዔላ ፖምፓ ክትገብረሉ ትኽእል። ኣብኡ ብረስናዊ መመንጨዊ ጌርካ ጀነሬተር ኮፍ ኣቢልካ ማይ ምቕራብ ዘይኮነ ብፀሓያውን ንፋሳውን እናገበርካ ናይ ኤሌክትሪክ ኣገልግሎት ከተቕርብ ትኽእል ኣለካ። ማሕበራዊ ኣገልግሎታት፣ ኣብያተ ትምህርትን ናይ ጥዕና ማእከላትን ናይ ኤሌክትሪክ ኣገልግሎት ክረኽቡ ክእሉ ስለ ዘለዎም ዋላ እቲ ኣብ ኣዝዩ ዝረሓቐ ከባቢታት ዘሎ ካብ ግሪድ ወፃኢ ኦፍ ግሪድ ናቱ ናይ ገዛእ ርእሱ ኦቶኖሞስ ምሉእ ዝኣከለ ተሃትሎ። እዚታት ሕጂ ሓድሽ ኣይኮነን ከም ሓሳብ፣ ግን ዝርዝራዊ ስርሒታዊ ውጥን ክህልዎ ስለ ዘለዎ፣ ብግዜ እውን ክትገልጾ ስለ ዘለካ፣ ጸጋታት እውን ከተጓሳጉሰሉ ስለ ትሕተት፣ ኣብ መወዳእታ ንዕኡ ከተዳቕቖ ኣለካ፣ ተዳቒቑ ኣሎ ኢልና ክንዛረብ ንኽእል። ሕጂ ናይ መንበሪ ኣባይቲ ቅድም ጠቐስክዎ እዩ። ብዓቢኡ ግን፣ ብዓቢኡ ናብ ምስናዕ ክንከይድ ክንክእል ኣለና። ንሕና ናይ ምስናዕ ሂስትሪ፣ ታሪኽ መጺና ክንዛረበሉ እንድሕር ኮይና፣ ዝነበረን ዝዓነወን ኢልና ኣብኡ ክንቁዝም ኣይኮናን ዘሎ። ካብኡ ዝሓየለ ናይ ቫልዩ ኣዲንግ፣ ናይ ድጎማ፣ ናይ ዕንጋሎ ቁጠባ ትርጉም የብሉ። ናይ ሳብሲስተንስ ቁጠባ እዩ። ከም ካልኦት ኣፍሪቃ ከምኡ ኢና ዘለና ንሕና። ካብኡ እውን ወፂ እንድሕር ኮይና ግን ናብ ማኑፋክቸሪንግ፣ ናብ ምስናዕ ክንከይድ ክንክእል ኣለና። ናይ ቆርበት፣ ናይ ሓፂን፣ ናይ ፕላስቲክ፣ ናብ ተረቓቐ ናይ መኪናታት መስርሒ ዓቕምታትና እውን ከነዕቢ ስለ ዘለና፣ ነዚ ናብኡ ከበፃፅሓና ዝኽእል መደባት ከነብል ክንክእል ኣለና። ብውሕዱ ሃለኽቲ መግቢ ዝበሃሉ ካብ ስጋ ጀሚርካ ጸባ በል፣ ኣሕምልቲ በል፣ ፍረታት በል፣ ዘርኢ በል፣ ናህና ምህርቲ ከነኻዕብተሉ ንኽእል ገጀፍቲ መደባት ከነተኣታቶ ክንክእል ኣለና። መሬት ኣይሰኣና፣ መሬት ዝኣክል ኣለና። ማይ እቲ ዝተኣታቶ ዘሎ መደባት እንድሕር ሰሪሑ፣ ናህና ናይ ሕርሻ ፍርያት ኣብቲ ዝለዓለ ደረጃኡ ከነብጽሖ ክንክእል ኣለና። ናይ ሃብቲ ባሕርና ጸጋታት መወዳእታ ኣይብሉን። ኣይተንከፍናዮን ኢልና ክንዛረብ ንኽእል ኢና። ንዕኡ እውን ከነማዕብሎ ክንክእል ምእንቲ ንኢንፍራስትራክቸር ዝምልከት፣ ናይ ማይ ልምዓት ዝምልከት፣ ናይ ኤሌክትሪክ መደባት ዝምልከት፣ ንሱ እውን ዝርዝር ስርሒታዊ ውጥናት ወፂሉ ስለ ዘሎ፣ ናብ ኢንዳስትሪያላይዜሽን ወይ ድማ ናብ ማኑፋክቸሪንግ ገጽና ክንሰጋገር፣ ናብ ክብርታት ምውሳኽ፣ ቫልዩ ኣድ ምግባር ዘኺደና መደባት ኣበይ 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 ኢንዱስትሪ፣ እቶም ቀዳማይ መድረኽ ንኽእሎምን ኣብ ካልኣይ መድረኽ ንኽእሎምን ኣብ ሳልሳይ መድረኽ ንኽእሎምን ኢልና ዝርዝራት ናይ ውጥናትና ኣውፂና ኣለና። ንዕኡ ዘድሊ ሕጂ ኣብ ኩለን ተን ጠቕሰን ዘለኹ መደባት ቅድም ቀዳድም ዝመፅእ ናይ ጸጋ ሰብ እዩ። ጸጋ ሰብና ናይ ብሓቂ ዘሐጉስ ምዕባሌታት ኣርእዩ ኢልና ክንዛረብ ኣይንኽእልን ኢና። ከምቲ ዝበሃግናዮ ይከደልናን ኣሎ። ናይ ትምህርቲ ስርዓት፣ ኣገባብ ኣመሃህራ፣ ናይ ዝተፈላለየ ሞያታት ሰባት ምስልጣን ዝበሃግናዮ ታርጌት ኣይወቕዐን። ነዚ ኩሉ ናይ ጸዓት፣ ናይ ማይ፣ ናይ ትሕተ ቅርጺ፣ ናይ ማሕበራዊ ኣገልግሎታት፣ ናይ ኢንዱስትሪ፣ ናይ ማኑፋክቸሪንግ ንብሎ ዘለና ሰብ እዩ መወዳእትኡ። ንዕኡ ዝበቅዕ ሰብ ክህልወካ ክእል ኣለዎ። ሞያውያን፣ ክኢላታት፣ ተመክሮ ዘዋህለለ ዓቕሚ ሙሉእ ሙሉእ ክህልወካ ክእል ኣለዎ፣ ንኹሉ ምእንቲ ከተስርሖ ትክእል። ሕጂ ቀዳምነታት ኢልና ካልኦት ጽላታት ክንሰርዕ ንኽእል ኢና። ልዕሊ ኩሉ ግን ጸጋ ሰብና ስለ ዝኾነ ሃብትና፣ ንሓዋሩ ኸኣ ዘላቒ ወይ ሳስተይነብል ዝኾነ ምዕባለ ከነረጋግጽ እንድሕር ኮይንና፣ ንዕኡ ነዚ ኩሉ ንሕንጽጾ ዘለና ስርሒታዊ ውጥናት ከስርሕ ዝኽእል ብቑዕ ዓቕሚ ክህልወና ክእል ኣለዎ። ሰሪሕናሉ ቅድሚ ሕጂ ፈቲና፣ ተዓዊትና፣ እንታይ እንታይ ጸገማት ኣጋጢሞምና፣ እንታይ ተማሂርና ካብ ዘይተዓወትናሉ መደባት እንታይ ክንገብር ኣለና፣ እዚኦም ሕጂ ምስ ማሕበራዊ መደባት ዝበሃል እዮም። ናይ ጥዕና ኣገልግሎታት ኣስፊሕካ ክትዝርግሕ፣ ናይ ትምህርቲ መደባት በብተፈለዩ ደረጃ ቅድሚ ሕጂ ተሓንጸጸ ናይ መርሓ ጎደና ዝርዝራት ንዕኡ ከም ብሓድሽ ከሊስካ እንታይ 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 ተረኺቦም ኣለዉ እዞም ዝሓለፉ 30 20 ዓመታት ዝኾኑ ካብኦም ተማሃርናዮም ትምህርትታት እንታይ ኣለዉ። ነዚ እውን ሓደ ካብቲ ዓበይቲ ናይ ልምዓት መደባት ተባሂሉ ተታሒዙ ዘሎ እዩ። ነዚታት ሕጂ ኣብ ትግባረ ገጽና ክንከይድ ድሕር ኮይንና እቲ ጸጋ ሰብ ምድላውን ምቅራብን ጥራይ ዘይኮነ ናቱ ኣወዳድባን ስትራክቸር ምግባሩን ኣብ ኣድማዒ ዝኾነ ስራሕ ከም ዝሳተፍ ምግባር እዚ ን2025 ድሕሪኡ ዘሎ ተዘርዚሩ ዘሎ መደብ ኢልና ክንዛረብ ንኽእል። ምናልባት ኣብታ ድሕሪኣ ዘላ ሕቶ ክትመጽእ ትኽእል ኢኻ። ብሓፈሻ ግን ኣብቲ ናይ ልምዓት መደባትና ንብሎ ተጻሒፉ ኣብ ወረቐት ተነዲፉ ኣብ ሸልፍ ኮፍ ዝብል ኣሎ ኢሉ ድማ ኣይትሕሰብ። መዓልቲ መዓልቲ እናተመለስካ ክትሪኦ ኣለካ። መዓልቲ መዓልቲ ክትሕድሶ ክትክእል ኣለካ። እንታይ ሓድሽ ተረኺቡ ኣሎ? እንታይ እንታይ ክትውስኽ ትኽእል? እንታይ እንታይ ክትገብር ትኽእል? ትማሊ ቅድሚ ትማሊ ዝበልካዮ ሰርሕ ድዩ? ካብኡ ዝሓሸ ኸ እንታይ ኣሎ ሕጂ? ቀጻሊ ናብ ኢኖቬቲቭ ዝኾነ ናይ መደባት ዲናሚካዊ መዓባብላ ኣቲና ንሰርሕ ኣለና። ከም ኣሰራርሓ ከም ባህሊ እውን ክኹስኮስ ኣለዎ ተባሂሉ ዝስራሓሉ ዘሎ እዚ ሕጂ ኣቲናዮ ዘለና ቀደም ዝወዳእናዮም 2012 ክትግበሩ ኣለዎም ኢልና ዘውፃእናዮም ዝተፈላለዩ መደባት ሎሚ ተመሊስካ ክትሪኦም ከለኻ ኣንታ ተጋጊና ነርና ኢና። ሽዑ ከመይ ዝሓስብ ነይሩ ሓንጎልና? እዚኣ ዝገበርናያ ሽዓ ጌጋ እያ፣ እዚኣ መሓይሽና ከምዚኣ ክንገብራ ኣለና ኢኻ ትብል። ሕጂ ሎሚ ክትሪኦ ከለኻ ድሕሪ 12 13 ዓመታት ከምኡ እናገበርካ ነቲ መደባት እናሓደስካ ዓቕምኻ እውን እናመዘንካ ስለ እትኸይድ ኣብ ጽቡቕ መኣዝን ኣለና። እቲ ጽቡቕ ነገር ዘይተዓወትናሉ ኣይተዓወትናሉን፣ ዘይሰለጠና ኣይሰለጠናን። እዚ ኸዓ ነቲ ጸገማት ምርዳእ ጥራይ ዘይኮነ፣ ሓደሽቲ መደባት ንምግዛእ፣ ንምሕንጻጽ እውን ስለ ዝሕግዘካ፣ እቲ ኣቲቲዩድ ንገዛእ ርእሱ ቀሊል ኣይኮነን። ግን እዞም ዝብሎም ዘለኹ መደባት ተሓንጺጾም ዘለዉ፣ ሕጂ ዝያዳ ሪያሊስቲክ እዮም። ድሕሪ ክልተ ሰለስተ ዓመታት ከ እንታይ ክመስሉ እዮም ድሕር ተባሂሉ፣ ክመሓየሹ ይኽእሉ። ሓድሽ ነገር እውን ክመጽእ ይኽእል። ብግብሪ እናተገብርና እንመሃሮ ነገር እውን ካብኡ እነማዕብሎ፣ ካብኡ ዝበለጸ ፕሮግራማት ክህልወና ስለ ዝኽእል፣ በዚኦም ጥራይ ተዓጺና ኮፍ ኣይንብልን እናተባሂሉ ዝስራሕ ዘሎ ንኹሉ ናይ ትሕተ ቅርጺ፣ ናይ ማይ፣ ናይ ጸዓት፣ ናይ ሕርሻ፣ ካልኦት ዝተፈላለዩ ናይ ምስናዕ መደባትና ከም ቀዳምነት ተሰሪዖም ዘሎ ንበይንና ጥራይ ዘይኮነ ምስ መሻርኽትና እውን፣ ምስ መሻርኽትና ከመይ ጌርና ኢና ንሰርሕ ዝበሃል። እዚ ኩሉ ኣፍሪካ፣ ሓደ ሃገር ምስ ሩስያ፣ ምስ ስዑድያ፣ ምስ ቻይና፣ ምስ ሓደ፣ ምስ ሓደ፣ ምስ ጥልያን ዝብል ዘሎ ፓርትነርሺፕ እውን፣ እቲ ፓርትነርሺፕ ንብሎ ንሕና ይሰርሕን ኣይሰርሕን ዘይኮነ እቲ ሕቶ፣ ብኸመይ መንገዲ ናህና ናይ ልምዓት መደባትና ምስቲ ክምስረት ዘለዎ ሽርክነት ነወሃህዶን ነወሳስቦን ዝበሃል እውን ኣብ ግምት ዘእተወ፣ ምስ ኩላቶም ብግሁድ ንዛረበሉ ተኣትሎ። ቀዳምነታትኩም እንታይ እዩ? ሓደ፣ ክልተ፣ ሰለስተ ቀዳምነታትና እዚኦም። ዝርዝር ፕሮጀክታት ኣለኩም? ኣለና እወ። ብግዜ ሰሌዳ ኣለኩም? ኣለና፣ እዚኤን እዚኤን ኣለዋና። ንዑ ዘድሊ ጸጋታት ኣለኩም? የብልናን፣ ኣለና ንብለሉ፣ ንዛረበሉ፣ ብኸምኡ እዩ ዝኸይድ ዘሎ። ስለዚ ኣብቲ ሓፈሻዊ ናይ ልምዓት መደባትና፣ ሃገራዊ ናይ ልምዓት መደባትና መመሊሱ እናወርጸጸ ዝኸይድ ዘሎ፣ ምስ ግዜ ኸኣ ናይ ትግባሪኡ ውሕስነት እናተረጋገጸ ዝኸይድ ዘሎ እዩ ኢልና ክንዛረብ ንኽእል። ሕራይ፣ እቲ ናይ ጸዓትን ናይ ኣባይትን እኳ ብሓባር ስለ ዝገበርካዮ እንተን ሕቶ ክንሓልፈን ኢና ማለት እዩ። ኣብቲ ኣገልግሎት ናይ ህዝባዊ መጓዓዝያ ናብኡ ክንሰግር ኢና። ኣገልግሎት ህዝባዊ መጓዓዝያ ህዝቢ ክዛረበሉ ካብ ዝጸንሐ ዓበይቲ ጉዳያት ሓደ እዩ። ኣገልግሎት ህዝባዊ መጓዓዝያ ወይ መጓዓዝያ ካብ ዘለዎ ኩነት ወጺኡ ናብ ዝሓሸ ደረጃ ንምስግጋሩ እንታይ ይሕሰብ? ዘከራኽር ኣርእስቲ ኣይኮነን። ዝበለጸ ኣውቶቡሳት ክህልዋ ኣለወን። ኣብዚ ናይ ከተማታት ኣውቶቡስ ዘይኮነ፣ ናይ ርሑቕ ገጠራት ዝኸዳ፣ ኣብ ጥዑይ ጽርግያ ወጻኢ ካብ ናይ ሓመድ ጽርግያ ክኸዳ ዝኽእላ፣ ምሉእ ኣገልግሎት ዝህባ፣ ንኹሉ ከባቢታት ናይታ ሃገር ዝበጽሖ፣ ቀዳምነት ከኣ ነቶም ዝተዋሰኑ ማርጂናላይዝድ ከባቢታት ንዓቶም ኣገልግሎት ዘብጽሕ ናይ መጓዓዝያ መሳለጥያ ክህሉ ኣለዎ። ክንደይ ኣውቶቡሳት ነምጽእ፣ ከመይ ነምጽእ፣ ከመይ ጌርና ነምጽአን እዩ ዘሎ እቲ ሕቶ ሕጂ ዝዝረበሉ ዘሎ። እንተዘየሎ፣ እዚ ሕጂ ዘሎ ኣገልግሎት ኣኻሊ እዩ ኢልካ ክትዛረብ ኣይትኽእልን ኢኻ። ብኻልእ ኣዘራርባ፣ ንሓደ ዜጋ ኣብ ደለዮ እዋን፣ ኣብ ደለዮ ቦታ ክንቀሳቐስ ብዘይ ሓረጣ እንድሕሪ ኣገልግሎት ከተቕርበሉ ክኢልካ፣ ኣብ ቁጠባን ኣብ ዕብየት ናይቲ ቁጠባን ዘለዎ ኣበርክቶ ቀሊል ኣይኮነን። ናይ ሓደ፣ ናይ 10፣ ናይ 1000፣ ናይ 10,000፣ ናይ 100,000 ኢልካ ክትዛረብ፣ ናይ ልዕሊ ሚልዮን፣ 2 ሚልዮን፣ 3 ሚልዮን፣ 4 ሚልዮን ኢልካ ክትዛረብ። ኩሉ ዜጋ ምሉእ ኣገልግሎት ናይ መጓዓዝያ ክረክብ ከሎ፣ ክሳብ ክንደይ ኣብ ቁጠባ ናይቲ ሃገርን ዕብየት ናይቲ ቁጠባን ኣበርክቶ ይገብር ኣሎ። ሕጂ ኣገልግሎት መጓዓዝያ ምሉእ ምግባር ጥራይ ዘይኮነ፣ ክድጎም ክኽእል ኣለዎ። ድጎማ ማለት ናቱ መጎት ኣለዎ፣ ሎጂክ ኣለዎ። ካብዚኣ ናብዚኣ ክትንቀሳቐስ ምእንቲ ክንድዚኣ ክፈል፣ ክንድዚኣ ወጻኢታት ትገብር ኣለኹ፣ ናይ ጎማ፣ ናይ ነዳዲ፣ ናይ ጉልበት፣ ናይ ገለመለ ኣይኮነን። ንነፍሲ ወከፍ ዜጋ ተቕርበሉ ኣገልግሎት ብድጎማ፣ ብሳብሲዲ ንዕኡ ኣሳልጦ ሂብካ፣ ንሱ ኣብ ቁጠባ ኣበርክቶ ከም ዝገብር ምግባር እዩ። ካልኦት ሴክተራት እውን ከምኡ፣ መጓዓዝያ ግን ወሳኒ እዩ። መጓዓዝያ ንዝተፈላለየ፣ እትረፍ ንሰብ ንጥሪት እውን መጓዓዝያ ምሉእ ኣገልግሎት ክህሉ ክእል ኣለዎ። ካብ ርሑቕ ገጠር ናብ ከተማታት ዝገዓዓዝ ኣሕምልቲ፣ ዝገዓዓዝ ጥሪት እንድሕር ኣሎ ኮይኑ፣ ንዕኡ መሳለጥያ ክትረኽቦ ከተብለሉ ክትክእል ኣለካ። ምስዚ ሕጂ ዘሎ ድሓር ኣብቲ ናይ መወዳእታ ነጥቢ ናይ ንግድ ናይ ገለ እውን ክትመጽእ እያ ከም ኣርእስቲ፣ እንታይ እዩ እቲ ጸገም ዝኸውን ዘሎ? ካብ ደገ ዝመጽእ ፍርያት፣ ካብ ደገ ዝኣቱ ኣገልግሎታት ዘይኮነ፣ ንገዛእ ርእሱ ኣብ ውሽጢ ሃገር ዝቀላቐል ዘሎ ዝቕባበ፣ ኢንፍሌሽን፣ ዘየድሊ ክብሪ ናይ መሰረታውያን ሃለኽቲ፣ ዘይተፈላለዩ ኣገልግሎታት ብግቡእ ስለ ዘየሎ፣ ሓደ ካብኦም መጓዓዝያ እዩ። ካብዚ ከባቢ እዚ ሓምሊ ኣሎ፣ ነዚ ሓምሊ እዚ ጽዒና ኣብ ዕዳጋ ክነብጽሖ ኢና፣ ንኣህላኺ ክትጥቀም ምእንቲ ክበሃል ከሎ፣ ዘፍረየ ክረብሓሉ፣ ኣብ መወዳእታ ኸኣ ኣህላኺ ብግቡእ ክጥቀመሉ ምእንቲ መጓዓዝያ ከተቕርብ ትክእል ኣለካ። መጓዓዝያ ኸኣ ናህሪ ናይ ዋጋታት ዘየዛይድ፣ ነቲ ዘፍሪ ዕድላት ዝኸፍተሉ፣ ነቲ ዘህልኽ እውን ኣብ ደለዮ እዋን ደለዮ ከም ዝረክብ ዝገብር ከተቕርብ ኣለካ እቲ ኣገልግሎት። እንታይ እዮም እቶም ኣብ ውሽጢ ሃገር ዝፈርዩን ኣብ ውሽጢ ሃገር ኣብ ዝተፈላለየ ዕዳጋታት ዝቐርቡን፣ እንታይ እዩ ዋጋታቶም፣ ኣብ መነባብሮ ናይ ሰባት እንታይ ጽልዋ የምጽኡ ኣለዉ? ሓድሽ ፍልስፍና ኣይኮነን እዚ። መሰረታዊ ፍታሕ ነዚ ከተምጽእ ምእንቲ ኣብ መንጎ ኣፍራይን ኣህላኽን ዘሎ ዝምድና ወይ ድማ ጉዕዞ ክሓጽር፣ ኣብኡ ዝግበር ወጻኢታት ከኣ ኣደራዕ ናይ መነባብሮ፣ ሓረጣ ናይ መነባብሮ ዘይፈልጥ ኩነታት ከተምጽእ ምእንቲ ናይ መንግስቲ ኣገልግሎታት ብድጎማ ንኹሉ ህዝቢ ንኹሉ ዜጋ ክቐርበሉ ክእል። ኣውራ ነቶም ኣብ ምሕዱር ከባቢታት ዘለዉ ክረኽቡ ክእሉ ኣለዎም። ኣውቶቡሳት ክንደይ ግዜ የድልዮ ካብ ሓደ ኣዝዩ ርሑቕ ገጠር ናብ ጎረቤት፣ ናብ ዘመድ፣ ናብ ቤተሰብ፣ ናብ ከተማ፣ ናብ ካልእ ከባቢታት ክንቀሳቐስ ደሊ ኣእምርኡ ቀሲኑ ኣብ ደለዮ ሰዓት ቲኬት ቆሪጹ ክንቀሳቐስ ክትገብር ክትክእል ምእንቲ ገጅፍ ኔትወርክ፣ እቲ ናይ ጽርግያ ናይ ኢንፍራስትራክቸር ዝበሃል ዘሎ ምስኡ እተኣሳሰረ እዩ። ኣብ ጽርግያታት ጥራይ ተሓጺርካ ግን ኣይተርፍን ኢኻ። ማዕሪኡ ኣገልግሎት ናይ መጓዓዝያ ክህሉ ክእል ኣለዎ። ኣገልግሎት ናይ መጓዓዝያ ናይ ገማግም ባሕሪ ኣብ ግምት ኣቲኻ እውን፣ ኣብ ገማግም ባሕሪ ንቱሪዝም ጥራይ ዘይኮነ፣ ንክንቀሳቐስ ዝደልየ ካብ ቦታ ናብ ቦታ ብጀካ ናይ መሬት ናይ ባሕሪ ምንቅስቓስ እውን ክህሉ ክእል ኣሎ። ኣልቲሜትሊ ናብ መወዳእትኡ ኸ ናብ ናይ ኣየር ምንቅስቓስ ከ ክንሓስብ ኣይንኽእልን ዲና? ዘቤታዊ ዶሜስቲክ ናይ መጓዓዝያ ኣገልግሎት ከነቕርበ ርሑቕ እዩ እዚ። ሕጂ ኣብኡ ስለ ዘይበጻሕና ደሓን ጽናሓልና ኢልና ከተወንዝፎ ትኽእል ኢኻ። ቅድም ናይ መሬት መጓዓዝያ ንኹሉ ህዝቢ ዝባጻሕ ከተቕርብ ክትክእል ኣለካ። 40 ሚእታዊት፣ 30 ሚእታዊት እውን ኣይንሽፍን ኢና ዘለና። ብሓፈሻዊ ገምጋም ክነግረካ፣ 100 ካብ 100 ክንሽፍኖ ክንክእል ኣለና። ክቡር ፕረዚደንት፣ ንግዳዊ ንጥፈታት ንምብርባር ሚኒስትሪ ንግድን ኢንዱስትሪን ኣብዚ ቀረባ እዋን ንኣወሃህባ ሓድሽ ፍቓድ ዋኒን ዝምልከት ዘውፅኦ ዝተመሓየሸ መምርሒ ኣሎ። ምስዚ ተኣሳሲሩ ወፍሪ ብፍላይ ኣብ ወጻኢ ናይ ዝርከቡ ዜጋታት ንምትብባዕ እንታይ መደባት ኣሎ? ሕጂ እቲ ንግዳዊ ዝበሃል ዋላ ብሚኒስትሪ ዝግለጽ ዘሎ ነዞም ክጠቕሶም ዝጸናሕኩ ጉዳያት ዝምልከት እዩ። ዘይሕጋዊ ንግዲ፣ ምቁጽጻር ዘይብሉ ንግዲ፣ ግብሪ ዘይከፍል ንግዲ፣ ኣብ መወዳእታ ኸኣ እቲ ዝዓበየ ሃስያ፣ እዚ ሕጂ ናይ ፖሊሲ ምምሕያሽ ክግበረሉ ኣለዎ ዝበሃል ዘሎ፣ ካብ ኣፍራዪ ናብ ኣህላኺ ዝበጽሕ ሃገራዊ ፍርያት ብኸመይ መንገዲ እዩ ዝንቀሳቐስ? እቲ ንግዳዊ ዘቤታዊ ዝበሃል ንግዲ ዝበሃል። በጊዕ ካብ ሃይኮታ ብ700 ተገዚኣ ኣስመራ እንድሕር 2000፣ 3000 ትሽየጥ ኣላ ኢሎም ኸ በየናይ ሎጂክ? ከም ኣብነት ሕጂ ዘፍረየ ሞስኡ ክረክብ ክኽእል ኣለዎ። ደድሕሪአን መዋእሉ ዝጓሰየን ኣብ መወዳእታ ናብ ዕዳጋ ከብፅሐን ክኽእል ኣለዎ። እቲ ሸማታይ ከዓ ብርትዓዊ ዝኾነ ዋጋ ክረክብ ክኽእል ኣለዎ። ኣብ መንጎ ዘባፃፅሕ ነጋዳይ እንድሕር ኣሎ ብርትዓዊ መኽሰብ፣ እዚአን መኽሰብ እዚአን ኣለዎ፣ ካብ ኣፍራይ ናብ ኣህላኺ ኣብፂሕወን ኢሉ ክዛረብ ክኽእል ኣለዎ። እንተዘሎ ብሓረጣ ሰብ ክተብል ኣይትኽእልን ኢኻ። መብዛሕትኡ ናይ ንግድ ፀገማትና ከጋጥም ዝፀንሐ እንታይ እዩ? ዘየድሊ ክብሪ ናይ ኣገልግሎታት፣ ዘየድሊ ክብሪ ናይ ፍርያት፣ ካብ ደገ ብኮንትሮባንዶ ዝመፅእ ዝበሃል፣ ብዝተፈላለየ መንገዲ ኣቱ ዝበሃል፣ ኣብ መወዳእታ ነቲ ኣህላኺ ፅዕነት እዩ ዝፈጥረሉ ዘሎ። እዚ ኩሉ ሰራሕተኛ ናይ መንግስቲ ምስ ድሩት ደሞዙ ከምዚ ዝኣመሰለ ናይ ዕዳጋ ኩነታት ከወፃፅኦ ኣይኽእልን እዩ። ስለዚ ንዕኡ ዘቃልል ርትዓዊ ዝኾነ ናይ ንግዲ ንጥፈታት ክህሉ ክኽእል ኣለዎ። እዚ ግን ነዚ ውሽጣዊ ንዘቤታዊ ጥረት ዝበሃል ዘሎ። ናይ ደገ ኸ? ናይ ደገ እቲ ዝዓበየ ብድሆ እዩ። ነዊሕ ግዜ ተሰሪሕሉ፣ ነዊሕ ግዜ ተሓሲብሉ፣ ሓድሽ ምህዞ እውን የብሉን። ኣብዚ እዋን እዚ ግን ኣብ ደገ ዘሎ ዜጋ ቁጠብኡ ናይ ውልቁ ይኹን ናይ ስድርኡ ይኹን ናይ ከባቢኡ ናይቲ ሃገር ቁጠባ እዩ። ኣብ ተቐመጠ ይቀመጥ። ዘለዎ ዕድል ካብ ኣብ ውሽጢ ሃገር ዘሎ ዜጋ ከዓ ዝበለፀ ዕድል ስለ ዘለዎ ኣብ ወፍሪ ክሳተፍ ዝበለፀ ዕድል ኣለዎ። ኣብዚኣ ደረት ኣላ፣ ኣብዚኣ ሴክተር እዚ፣ ኣብዚ ኢንዱስትሪ እዚ፣ ኣብ ከምዚ ዝኣመሰለ መደብ ክሰርሑ እዮም፣ ኣብ ኩሉ መደብ ክኣትዉ ክኽእሉ ኣለዎም። ግን ስቕ ኢልካ ግን ኣለ ነተባብዕ ኣለና ኢልካ ኣብ ክሰርሕሉ ዘይክእሉ ዓውዲ ከተእትዎም ኣይትኽእልን ኢኻ። ኣብ ሆቴልን ኣብ ሬስቶራንትን ጥራይ ኣይኮነን እቲ ወፍሪ ዝግበር። ኣብ ሕርሻ፣ ኣብ ዝተፈላለየ ከባቢታት ወፍሪ ኣሎ። ኣብ ምስናዕ ኣብ ነንበይኖም ዓውድታት ዝጽበየና ዓበይቲ ዓበይቲ ናይ ወፍሪ መደባት ኣሎ። ኣብ ዝተረቓቐ ካልእ ዓበይቲ ናይ ሓጺን፣ ናይ ፕላስቲክ፣ ናይ ኤሌክትሮኒክስ ነንበይኖም ኢንዱስትሪያዊ ምዕባሌታት እውን ዓበይቲ ዓበይቲ መደባት ኣለዉና። ነዚ ዘድልየና ዓቕሚ መንግስቲ ከውፍር ይኽእል እዩ። መንግስቲ ኣብ ድሩት ከባቢታት ጥራይ ክሰርሕ ዝኽእል። እዞም መሰጋገሪ ክኾኑና ይኽእሉ እዮም። ካብ ናይ ድጎማ፣ ካብ ዕንጋሎ፣ ካብ ናይ ሳብሲስተንስ ቁጠባ ወፂና ናብ ማኑፋክቸሪንግ ክንከይድ ኢና ክንብል ከለና፣ ናብኡ ክንከይድ ምእንቲ ኣብ ኩለን ሴክተራት እንተላይ ዕደና ወፍሪ ናይ ኣብ ደገ ዘለዉ ዜጋታት ኩሉ ኣለዎ። ነዚ ሕጂ ቀጻሊ እገዳታት፣ ቀጻሊ እገዳታት ክግበረሉ ስለ ዝጸንሐ፣ 30 ዓመታት ዝረኣናዮ እገዳታት ከኣ ኣብኣ እያ። ዓቕምና ብግቡእ ከይንጥቀመሉ ምእንቲ ኣብ ደገ ዘሎ ዜጋ ከም ዝለምስ ምግባር እዩ። ኣብ ቁጠባ ሃገር ኣድማዕን ንጡፍን ተሳትፎ ከም ዝህልዎ ምግባር፣ እቲ ሃዋህው ክዋደድ ክኽእል ኣለዎ። እዚ ኸኣ ብሕጊ፣ ብኣዋጃት፣ ብግብሪ ኸኣ ንዕኡ ዝኸውን ምቹእ ኩነታት ክፍጠር ክኽእል ኣለዎ። ናይ ትሕተ ቅርጺ፣ ናይ ማይ፣ ናይ ጸዓት፣ ናይ ዝተፈላለዩ ንዛረበሎም ዘለና ናይ ልምዓት መደባት ከኣ ነቲ ሃዋህው ምውዳድ ማለት እዩ። ድሕሪኡ ወፍሪ፣ ከመይ ጌርካ ወፍሪ ትገብር? እንታይ ዓይነት ፍርያት ተፍሪ? ክንደይ ወጻኢታት ትገብረሉ? ዓይነት ናይ ፍርያትካ እንታይ ይመስል? ኣብ ዞባውን ዓለማውን ዕዳጋታት ከመይ ጌርካ ተቕርቦም ዝበሃል ኣከራኻሪ ኢኩዌሽናት የብሉን። It's very simple፣ ቀሊል ነገር እዩ። ነዚ ምቹእ ሃዋህው ክትፈጥር ምእንቲ ጽርግያታት ክህሉ ኣለዎ፣ መጓዓዝያ ክህሉ ኣለዎ፣ ኤሌክትሪክ ኣገልግሎት ክህሉ ኣለዎ፣ ማይ ክህሉ ኣለዎ፣ ጉልበት ናይ ሞያውያንን ናይ ክኢላታትን ክህሉ ኣለዎ። ነዚ ወፍሪ እዚ ክሕግዝ ምእንቲ ኣብ ሃገር ዘሎ ሰብ ዘለዎ ዕድል ኣዝዩ ተደረተ እዩ። እቲ ዝበዝሕ ኣብ ከምዚ ክዋሳእ ዝኽእል ከኣ ኣብ ደገ ዘሎ ስለ ዝኾነ፣ ንዕኡ ምቹእ ሃዋህው ምፍጣር፣ እዞም ንዛረበሎም ዘለና ናይ ልምዓት መደባት ዝበሃላ ንዕኡ ምውዳድ እዩ። ክንደይ ግዜ ክወስድ ይኽእል? ናይ ብሓቂ ኣብ ዝብጻሕ በጺሕና ዲና? ኣብ ደገ ዘለዉ ዜጋታት ዘለዎም ተገዳስነትን ንቕሓትን መዳርግቲ ይብሉን። ሕጂ ግን ዘይተዋደደ ሃዋህው፣ ዘይተዳለወ ከባቢታት ንዑ እንሀለ ብዝግበሩ ብዝግበሩ ኣይትብልን ኢኻ። ከምኡ ዝኸውን ኣይኮነን። ስለዚ ንገዛእ ርእሱ ነቲ ናይ ወፍሪ መደባትና ንሓዋሩ ካብዚ ዘለናዮ ናይ ሳብሲስተንስ ቁጠባ ኣውፂኡ ናብ ኣዝዩ ኢንዱስትሪያዊ ዝኾነ ናይ ምስናዕ ደረጃታት ዘሰጋግረና እሞ ብቕዓት ዘለዎ ቁጠባ ኣብ ምዕቡል ደረጃ ኣብፂሕና ኣለና ክንብል ምእንቲ እዞም መደባት እዚኣቶም ኣንፈት ንሃቦም እሞ ንእግረ መንገዶም ክዋስኡ ክእሉ እዮም ኩላቶም። ኣብ ውሽጢ ሃገር ዘሎ ሰብ እውን ኣብኡ ኣትዩ ዘይሰርሓሉ ምኽንያት የለን፣ ግን ቅድም ክዋደድ ክኽእል ኣለዎ። ትፍትን ዕድልካ ርአ እናበልካ ኣይተብልን ኢኻ፣ መርሓ ክትህብ ኣለካ። እዚ ሕጂ ድጎማ ድጎማ ዝበሃል ዘሎ ንገዛእ ርእሱ ሓደ ምናልባሽ ከይተጠቕሰ ክሓልፍ ዘይብሉ ናህና ባንካዊ ኣገልግሎታት ከ እንታይ ይመስል? ኣብ ምንታይ ደረጃ ኣሎ? ንኸምዚኦም ዝኣመሰሉ ወፍርታት ቅድሚ ሕጂ እተገብረ ፈተነታት ኣብ ምንታይ ደረጃ ኣሎ? ንግዳዊ ባንክ ኣሎ፣ ናይ ልምዓት ባንክ ኣሎ፣ ሓደ ኣሎ፣ ሓደ ኣሎ፣ ብዙሕ ነገራት ተምፅእ ትኽእል እያ። እዚ እውን ንገዛእ ርእሱ ምስ ዘሎ ቀፃሊ ፀቕጢ፣ ቀፃሊ ማሕለኻታት ናይ ደገ ክሳብ ክንደይ ነዚ ከም ዝኣመሰለ ወፍሪ ናብ ዝተፈላለየ ዓውድታት ከተባብዕ ይኽእል ዝበሃል እውን ጎሲኻዮ ዝሕለፍ ኣይኮነን። ባንካዊ ኣገልግሎታት ማዕረ ማዕረ ዝተፈላለየ ናይ ወፍሪ ፖሊሲታት እውን ተሰማሚዑ ከይድ ስለ ዘለዎ፣ ነዚ እውን ግቡእ ባይታ ክፍጠረሉ ክእል ኣለዎ። እቲ ሃዋህው ከብል ክእል ኣለዎ። ብቕዓት ኣሎ ድዩ? እንታይ መስል እቲ ብቕዓት? ካብ ምቁፅፃር ወፃኢ ዝኸይድ ዘሎ ገንዘባዊ ዝርግሐን ኣገልግሎትን ብኸመይ ከመይ ክጥመት ይከኣል? ናይ ደገ ናይ ሸርሒ ናይ ገለ ገዲፍካ እሱ ከም ንቡር ክትወስዶ ትኽእል ኢኻ። ኣብ ውሽጢ ዘሎ ኣሰራርሓ ግን ብቑዕ ድዩ? ሕጂ እዚ ናይ ወፍሪ ንግዲ ኢንዱስትሪ ዝበሃል ዘሎ ንኹሎም እዚኦም ጉዳያት ዘጠቓለለ ስለ ዝኸውን፣ እዞም ክጠቕሶም ዝጸናሕኹ ናይ ልምዓት መደባትና ኹን ጽላት ብጽላት ኢንዱስትሪ ብኢንዱስትሪ ሒዝናዮም ዘለና ነዚ ዕድል እዚ ዝፈጥር እዩ። 100 ሽሕ፣ 10 ሽሕ፣ ፍርቂ ሚልዮን ሰባት ተዋሲኦም እንድሕር ሰሪሖም፣ ንሳቶም ክፈጥርዎ ዝኽእሉ ሓይሊ ናይ ቁጠባ ኣብ ትሕቲ ዝኾነ ይኹን ኩነታት ዘለቕ ክብል ኣይክእልን። እንድሕር ንዕኡ ትፈጥር ግን ንዕኡ ዝኸውን ባይታን ሃዋህውን ከተዋድድ ስለ ዘለካ፣ እዞም ነተኣታትዎም ዘለና ኣዋጃት፣ ፖሊሲታት ነመሓይሾም ካብ ግዜ ናብ ግዜ ይኹን ንዕኡ ዘድሊ ስትራክቸር፣ ንዕኡ ዘድሊ ቅርፂ ኣርኪቴክቸር ኮፍ ምባል እውን ቀሊል ስለ ዘይኮነ ስራሓሉ ዘሎ እዩ። ምስታ ቀዲመ ጠቐስኩዋ ናይ ሞያ ጉዳይ ግን ዓባይ ብድሆ እያ። ንዓ ክንሰግራ ስለ ዘለና፣ እዚ ሕጂ ዝግበር ዘሎ መደባት ንንግዳዊ ንጥፈታት ይኹን ዝተፈላለዩ ካልኦት ዕድላት ነዚ ወዲ ከምዚ ናብ ግምት ኣትዩ ናይ ፖሊሲ ምትዕርራይ ዝግበረሉ፣ ምምሕያሽ ዝግበረሉ ይግበረሉ፣ ቅርፃዊ ምትዕርራይ ዝግበረሉ ቅርፃዊ ምትዕርራይ፣ ስትራክቸራል ምትዕርራይ ይግበረሉ። ልዕሊ ኩሉ ከዓ ኣብ ሪሶርስ ሞቢሊዜሽን፣ ፀጋታት ኣብ ምጉስጓስ ክመፅእ ከሎ ቅድሚ ሓደ ናይ ሰብ ፀጋኻ መዚንካ ዝከኣልን ዘይከኣልን ፈሊጥካ ንዑ ዘድሊ ፀጋ ክትጉስጉስ ኣለካ። ስለ ዝኾነ ከይድና ከይድና እቲ ናይ ንግድን ወፍርን ዝበሃል ዘሎ መደባትና ካብ ግዜ ናብ ግዜ እውን ቀሲናሉ ንኸይድ ኣለና ክንብል ኣይንኽእል ኢና። ተስፋ ዝህብ ነገር ኣሎ፣ ፅቡቕ ፖተንሻል ከም ኣኽእሎ። ንሓዋሩ ግን እቲ ነዋድዶ ዘለና እናዓቀልና ክንፈልጦ ክንክእል ኣለና። ናይ ብሓቂ ነቲ ዝድለ ሃዋህው ይፈጥር ኣሎ ድዩ ይፈጥርን ኣሎ? ትግባረ ናይቶም መደባት በቲ ወፂኡ ዘሎ ስርሒታዊ ዝርዝራት ብኡ እናተዓቀነ ስለ ዝኸይድ ኣብ ዝጠዓመ እዋን እቲ ዘድሊ ስጉምቲ ክውሰድ ይከኣል። ኣብ ደገ ዘለዉ ዜጋታት ከዓ ቀዳምነት ናይ ቀዳምነት ስለ ዝወሃቦም ሃንደራ ኢልካ ዝእቶ ግን ዘይኮነ ኣብ ዝተፀንዐ መርሓ ጎደና ኣትዮም ክሰርሑ ዝኽእሉ ፖሊሲታት ኣብ ምዕራይ ኢና ዘለና። ፃፊፍና ወዲእና ክንብል ኣይንኽእልን ኢና። ምናልባሽ ምስታ ናይ ኣባይቲ ኢልኩም ኣምፂኹማ ነበርኩም፣ ኣንተ ወይ ጠቒስያ ነበርኩ፣ ግን ናይ ኣባይቲ መደባትና ስለ ዘይተዓወተ ሪስትራክቸር ንገብሮ ኣለና። ትካላትና ብምሉኡ ነዘን ሕጂ ተጎቲተን ደንጉየን ዘለዋ መደባትና ከዓ ሓይልታት ምክልኻል ሙሉእ ብሙሉእ ኣትዩ ክሰርሓለን እዩ። እሞ ንሕና ብወገንና ክቡር ፕረዚደንት ዘዳለናዮ ሕቶታት ኣብዚ ወዲእና ኣለና። ዘይጠቐስናዮ ክጥቀስ ኣለዎ እትብሎ ኣገዳሲ ነጥቢ እንተልዩ ግን መዕፀዊ ክትገብረሉ። ኣነ በተን ደምፃኹም መን እየ ከይደ ዘለኹ? ብናተይ እንድሕር ከይደ 10 ሰዓት ከማን ክፀንዕ ይኽእል እየ። ብዝኾነ 2 ሰዓትን ፈረቓን ከይድና ኣለና፣ ኣኽለና እዩ። ዳሕራይ ካልእ መዓልቲ ንቕፅሎ። የቐንየልና ክቡር ፕረዚደንት፣ ኣዚና ነመስግነካ። እምበኣርከስ ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ቀጥታ ክነካይዶ ዝፀናሕና ቃለ መሕትት ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም። እግል ዐድከ ዕንታቱ ደማና ወቀጢን ጻውር ባሮት ወሐጺን ኢተምር አላሊ ክትትወቀሲን ወቀጢን አባይከ መገባ ወደፊን። እግል ዐድከ እንታቱ ደማና ወቀጢን ጻውር ባሮት ወሐጺን ኢተምር አላሊ ክትትወቀሲን ወቀጢን አባይከ መገባ ወደፊን። አባይከ ወቀጢን ምን ስሜትከ ባህረራ ያማደደው ብዕንቅራሩ ያክረራ እብ ሐመት ዲማ ትርሃን ካፈላ። አባይከ ወቀጢን ምን ስሜትከ ባህረራ ያማደደው ብዕንቅራሩ ያክረራ እብ ሐመት ዲማ ትርሃን ካፈላ። ለልትዓለም ኩሉ ምንካ ልትዓለም ግልፍትትከ ሰኔት ትሓስብ ትትሓለም። ለልትዓለም ኩሉ ምንካ ልትዓለም እግል ዐድከ ሰኔት ትሓስብ ትትሓለም። ወሊ ገቢል ምንካ ብዝሕት ልትሓሸም ኢትትሀኬ ሓጋይ ልግባእ ወከረም። ኣሃ። ዔባይ ዐዱ ባሩሓቱ ወብለህበቱ ለፋሽ ጋቢ ወሐበን። ብዝሒ ጸውር ወትክእል ጀላብ ዓባይ ኤሪትርያ እሳት ሕፍን ለክምሰል ማይ ሰትያ አባይካ ወበዓል ቅብላ ኣደልያ። ብዝሒ ጸውር ወትክእል ጀላብ ዓባይ ኤሪትርያ እሳት ሕፍን ለክምሰል ማይ ሰትያ አባይካ ወበዓል ቅብላ ኣደልያ። ታሪኽና ሓሮት ይኮን ወቀረር ለአሙሩ ዲብ መቅጠንኦም ከም መሰል አውላድ ስርር ላይም ምን ጀፈር እጀላኪ ዐቢ ወንኡሽ ልትባደር ምንድል ሓልሞ ዜማ ሕልሞም ይትፈሰር ሽኑብ ሕፍን ህሌት እግሎም እብ አሰር። ኣሃ። ፋርስ እንተወት ፋርስ ዕዉት እታጸገሙ፣ ታሪኽ በዲር ሓልፋ ባሓበኑ፣ ወዮመቴ እንታጋካ መጥዓኑ። ፋርስ እንተወት ፋርስ ዕዉት እታጸገሙ፣ ታሪኽ በዲር ሓልፋ ባሓበኑ፣ ወዮመቴ እንታጋካ መጥዓኑ። ኤሪትርያ ካህል እሳያታ፣ ሓቆ ረቢ እካ ሃበት ሕቃታ፣ እግል ታትመም እግላ 10 ሸኻታ፣ እግል ተዓምራ ፌታ ወላ ሓራታ፣ እግል ታፍግር ርዝቃ መና ቃባታ፣ እግል ትምላሕ ሓባ ወሸባታታ። ኣሃ። ዒጻ ሳክበት ኢትህመሞ ኤሪትርያ ለትባጥር ህሌት ዒባታ። እግል ዓድካ እንታቱ ደማና ወቀጢን ጻውር ባሮት ወሓጺን ኢተምር ኣላሊ ክትት ወቀሲን ወቀጢን ኣባይካ ሕመት ገባ ወደፊን። እግል ዓድካ እንታቱ ደማና ወቀጢን ጻውር ባሮት ወሓጺን ኢተምር ኣላሊ ክትት ወቀሲን ወቀጢን ኣባይካ ሕመት ገባ ወደፊን። ወቀጢን ኣባይካ ሕመት ገባ ወደፊን። ፋርስ ቀጢን ኣባይካ ሕመት ገባ ወደፊን። ቀጢን ኣባይካ ሕመት ገባ ወደፊን። ቀጢን ኣባይካ ሕመት ገባ ወደፊን። ፋርስ ቀጢን ኣባይካ ሕመት ገባ ወደፊን። ዲማ እንታ ሓበና ዒባ ሽፍረው ከደና ተማን ዓድካ እንታቱ ወደማን ከሽዓብካቱ ቀጢን በላህበትካ ወሪድ ይቡሳትለልካ ሓጥር በዓል መራኔ ኣትማምካ ለኣማኔ ኣትማምካ ለኣማኔ ኣትማምካ ለኣማነት። ሓጥር በዓል መራነ ኣትማምካ ለኣማነት ዲማ እንታ ሓበና ዒባ ሽፍረው ከደና።